سلام كما يتمسيكم برا سمعتنا زعبيت زيناتات هاجرات نورديك كمونا قدستي هاجراو في تسامتات النقرب له هرميني ميديايو كما ترون لومسوني سلاسة مسكرم استدالو حد صرتونا وزيناتات تاسعبنا نقرب لكم هنا نمكتالكم ان عدمنا بقندنا تقطاتهم كنفلم بسكولبتيو بزركة فابريكا نورز فولت خسر حزت عنحن بمخنيات مقدال سرحتنياتات تتكال سراحنا يمسان حدقا زلو من سرحتنياتات ملكيتو መንግስቲ ሾደን ኣብ ህልው ሕግታት ፍቓድ ስራሕ ዝኾነ ቅጽበታዊ ሕድገታት ክገብር ዘይምዃኑ ምግላጹም ሾደን ኣብ ደሴት ዩትላንድ ኣብ ዝወርሒ እዚ ዝክር ስደተኛታት ምክያዳ መንግስትን ሰልፊ ዴሞክራትናን ሾደን ስሞም ዘይግለጽ መሳኽር ኣብ ኣብያተ ፍርዲ ሾደን ምስክርነት ክህቡ ክፍቀደሎም ዝብል እማመ ይደፍእሉ ምህላዎም كمون بريزيدنت فنلاند ألكسندر ستاب زي حالف ربع عب ودو حبرات هاجرات سجنا خجبر بأصنوت صاوعيت مقبارون كالوتن زيناتات حزنا لكم قريبنا لنا نمكت لكم دقيمنا نعدمنا حجي بغطتها نابزر زراتهم بس كلفتي بزركة فابريكا نورز فولت خسر حزت أنحن بمقنيات مقدار سرحتنياتات تكل سرحنا يمسان حدا غازلو من سرحتنياتات ملكيتو منقست شودن هلو حقتات فقات سرح زخونة قصبتها وحقتات كقبر زي مخانو قليتهم كل سرح حقاق أكل جيزي زوسر يخبل زا حالف عربي نابس كلفتي مبصح زفتسما مينيستر سرح نودتن ماتس برشونا تحساسي بالله محبر اي اف ميتال بوغانو بتي زا حالف سمون افراي باتريز اوجه مبرار سرح منيو زيادة زيصلون متلال مس نورز فولت ما عالتاوي زرارب كمزلو قليتلو شودنا ودسيت يوتلاند ابزور حز ذكر سدتنياتات اكايدا تذكر ناقص قسو يمصو خابز نبرو حيلتات حبر السوفيت نمهدام ቅድሚ 80 ዓመታት ካብ ስግር ባሕር ባልቲክ ናብ ታደሴት ዝመጹ ብዙሓት ስደተኛታት ንምጽምባል ዝዓለመ እዩ። ኣብ ውሽጢ ሒደት ሰሙናት 11,000 ሰባት ናብ ታደሴት ውሒዞም ነይሮም እዮም። እዞም ስደተኛታት ብዙሓት ቋንቋ ሽወደን ዝዛረቡ ኤስቶኒያውያን ዘጠቓልሉ ኮይኖም ብዙሓት ዩትላንዳውያን ድማ ኣብ ሓፂር ግዜ ንስደተኛታት ምእላይ ክላመዱ ገይርዎም እዩ። ሎሚ ነቲ ዘጋጠመ ዘዘኻኽር ምልክታት ኣብ መላእ ታደሴት ክርከብ ይኽእል ትብል ሪና ኑፔራዳ ንሳ ኣብዚ ሕጂ እዋን ናይ ክብሪ ቆንስል ኤስቶንያ ኣብ ዩትላንድ ኮይና ኣባ ብሓንቲ ካብተን ጀላቡ ስደተኛ ኮይኑ ናብ ታደሴት ምምፁ ዘኪራላ መንግስትን ሰልፊ ዴሞክራትናን ሾደን ስሞም ዘይግለጽ መሳኽር ኣብ ኣብያተ ፍርዲ ሾደን ምስክርነት ክህቡ ክፍቀደሎም ዝብል እማመ ይደፈሉ ምህላዎም ተገሊጹ እዚ ሓድሽ ሕጊ ኣብ ፍሉያት ጉዳያት ጥራይ ዝውዕል ኮይኑ ብቐንዱ ምስ ጉጅለታት ገበና ኣብ ዝተኣሳሰር ከቢድ ጥሕሰት ሕጊ ኣብ ዝምልከት ዝውዕል እዩ ክብል ሚኒስተር ፍትሒ ጉና ስትሮመ ኣተሓሳሲቡሎም ዝኣካታዊ ዕማመ ብብዙሓት ይንቀፋሎም ጠበቓታት መከላኸሊ ቅድሚ መስቀላዊ መርመራ ምግባሮም ተኣማንነት መሰኻኽር ክግምግሙ ስለ ዘይክእሉ እዚ ውሳነ ንልዕልና ሕጊ ኣብ ሓደጋ ዘእቱ እዩ ክብሉ ሰብ ሞያ ሕጊ ካብቶም ነዚ እማመ ዝነቐፉ ኮይኖም ኣለዉ ኣብ ቁጠባ ሾደን ዝተኸስተ ምንቁልቃል ንነዊሕ እዋን ክቕፅል ምዃኑ ሾደናዊ ኢንስቲትዩት ቁጠባዊ ምርምር ዘውፅኦ ሓድሽ ፀብጻብ ኣመልኪቱ ብመሰረት ቀመር ናይቲ ትካል ኣብዚ እዋን እዚ ዝቕባቢ ኣቑሑ ኣብ 1.8 ሚእታዊ ቱካ እንተሃለወ ስድራ ቤታት ሾደን ግና ገና ቆጢቦም ይህልኹ ምህላዎም እዩ ዝግለጽ ዘሎ ዝቁጠባዊ ኩነታት ብፍላይ ንገለ ክፋላት ሕብረተሰብ ፍሉይ ጥንቃቐ ዝመልኦ ኣካውና ገንዘብ ከዘውትሩ ይቕስቦም ኣሎ ሳይሞን ዝተባህለ ኣብ ኡፕሳላ ዩኒቨርሲቲ ዝርከብ ተማሃራይ ብምኽንያት መንቆልቋል ቁጠባ ዕድግታቱ ብጥንቃቐ ከም ዝካውን ይዛረብ ሓደ ነገር ክገዝእ ከለኹ ንነዊሕ እዋን ዝጥቀመሉ ድዩስ ግዝያዊ ኢለ ክሓስብ እየ ዝፍትን ክብል ንሱ ንሬድዮ ሾደን ገሊጹ ኣሎ ፕሬዚደንት ፊንላንድ ኣሌክሳንደር ስታብ ዝሓለፈ ረቡዕ ኣብ ውድብ ሕቡራት ሃገራት ጽገና ክግበር ብኣጽንኦት ጻውዒት ገይሩ ኣብ ፍልስጥኤም ሱዳንን ዩክሬንን ውግኣት ኣብ ዝካየደሉ ዘሎ እዋን እታ ሃገራዊ ትካል ሎሚ ካብ ዝኾነ እዋን ንላዕሊ የድልካ እንተኾነ ንነዊሕ ዝኸይድ ጽገናታት እንተዘይገይሩ ግና ትትካል ትርጉም ኣልቦ ኮይኑ ክርአ ኣብ ዓይን መብዛሕትኡ ክፋል ዓለም ከዓ ሕጋውነት ክስእን ኣብ ሓደጋ ከም ዘሎ ስቱብ ኣብ ኒውዮርክ ኣሜሪካ ብዝተኻየደ ሓፈሻዊ ጉባኤ ሕቡራት ሃገራት ኣብ ዝሃቦ መግለጺ ኣተሓሳሲቡሎም ብዛዕባ ለውጢ ክሊማ ይኹን ቴክኖሎጂ ዘላቒ ልምዓት ይኹን ግጭት ብድሆ ይቕጽል እዩ ዘሎም እቶም ሕጂ ዘለዎ ሃገራዊ ትካላት ዓለማዊ ክውንነት ዘንጸባርቁ ይኮኑን ዝበዝሐ ክፋል ዓለም ኣብ ዓለማዊ ትካላት ብግቡእ ኣይተወከለን ረብሓታቶም ድማ ኣይማልአን እዩ ዘሎ እዚ ክቕየር ኣለዎ ክብል ንጽገናዊ ለውጢ ውድብ ሕቡራት ሃገራት ጸዊዑ ኣሎ ካብ ዜናታት ሃገራት ኖርዲክ የወፃና ንዓጋዜን ኖርዲክ ዘሳቒ ጽግዕተኛ ተሃዋስያን ኣብ ፊንላንድ ንመጀመርታ ግዜ ኣብ ከልቢ ተረኺቡ ዝተሪኦ ንሓካይም እንስሳታት ምግራም ፈጢሩሎም እቶም ብተለምዶ ሞስኖዝ ቦትፍላይ ተባሂሎም ዝፍለጡ ላርቫታት ሴፌኔሚያ ኡልሪቺ
ኣብ ወርሕና ሓሳብ ዝተገብረ ስሩዕ መርመራ ኣብ ሳምቡኡን ሻሕለለን ሓደ ክልቢ ተረኺቦም ኣለዉ። እዚ ጽግዕተኛ ፍጡር ኣብ ሓደ እንስሳ ዘቤት ክርአ ሕጂ ፋልማይ ምዃኑ እዩ ዝሕበር ዘሎ። እዚ ርኽበት ኣብ ላህቲ ኣብ ዝርከብ ሆስፒታል እንስሳታት ኤቪደንስያ ዝተረኽበ ኮይኑ እቲ ክልቢ ኣብ ጫካ ክጓዓዝ ጸኒሑ ሃንደበት ሰዓልን ምቁርራጽ ትንፋስን ድሕሪ ምርኣዩ እቲ መርመራ ተኻይዱሉ። ኣብ ፈለማት ምልክታት ብሰንኪ ባዕዳዊ ነገር ከም ዝመፀ ጠርጠራታት እኳ እንተነበረ ብኢንዶስኮፒ ተወሳኺ ምርመራ ምስ ተገብረሉ ግና ኣብ መስመራት ስርዓተ ምስትንፋስ እቲ ክልቢ ንኣሽቱ ጻዕዳ ላርቫታት ተረኺቦም እዮም። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ እስራኤል ብዝቐጸለቶ መጥቃዕቲ ኣየር ድሮ ኣብ መላእ ሊባኖስ ክሳብ 1 ሚልዮን ዝበጽሑ ሰባት ካብ ኣባይቶም ምዝንባሎም ቀዳማይ ሚኒስትር እታ ሃገር ነጂብ ሚኮት ገሊጹ። ንሱ ኣብ ታሪኽና እቲ ዝዓበየ ናይ ምምዝባል ሓደጋ ጋጢሙ ክኸውን ይኽእል ኢሉ ኣሎ። ሚኒስትሪ ጥዕና ሊባኖስ በቲ ናይ ሰንበት መጥቃዕቲ ልዕሊ 50 ሰባት ከም ዝተቐትሉ ሓቢሩ ኣሎ። እስራኤል ንመራሒ ሕዝቦላ ሓሰን ነስረላህ ኣብ ቤይሩት ድሕሪ ምቕታላ 2 መዓልታት ጸኒሑ እዩ እዚ መጥቃዕቲ ዝካየድ ዘሎ። እዚ ከምዚ ኢሉ እንከሎ ሕዝቦላ ተወሳኺ ሮኬታት ናብ ሰሜናዊ እስራኤል ምትኳሱ ገሊጹ ኣሎ። ብዘካዚ እስራኤል ኣብ የመን ብኢራን ዝድገፍ ምንቅስቓስ ሕቲ ኣብ ዝተመርፁ ዝበለቶም ዕላማታት ሰፊሕ መጥቃዕቲ ኣየር ከም ዘካየደት ገሊጻ ኣላ። ላዕለዋይ ወታደራዊ ኣዛዚ ዓሊ ካራክን ሓደ ላዕለዋይ ሃይማኖታዊ መራሒ ሼክ ናቢል ቃውከን ኣብቲ ናይ እስራኤል መጥቃዕቲ ኣየር ከም ዝተቐትሉ ሕዝቦላ ብሰንበት ኣረጋጊጹ ኣሎ። ወታደራዊ ሓላፊ ስታፍ እስራኤል ሄርዚ ሃሌቪ ንሕዝቦላ ኣበርቲዒና ክንዘብጦ ኢና ኢሉ ኣሎ። እስራኤል ዝሓለፈ ሰኒ ኣጋምሸት ኣብ ማእከላይ ቤይሩት ከባቢ ኮላ ዘካየደቶ ካልእ መጥቃዕቲ 3 ኣባላት ህዝባዊ ግንባር ሓርነት ፍልስጤም PFLP ከም ዝተቐትሉ እቲ ጉጅለ ብዘውፅኦ መግለፂ ሓቢሩ እዩ። PFLP ኣባል ውድብ ሓርነት ፍልስጤም ኮይኑ ኣብ ሕብራት ሃገራት ከም ወግዓዊ ወኪል ፍልስጤማውያን ኣፍልጦ ዝረኸበ ጥምረት እዩ። እቲ ጉጅለ ብኣሜሪካን ሕብረት ኤውሮጳን ከም ግብረ ሽበራዊ ትካሉን ይቁፀር እዩ። እምበር ክቡራት ሰማዕትና ሎም ሰኔ 30 መስከረም ዝተዳለዉ ሓፀርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ፀናሕኩም እዮም። ምሳና ብምፅናሕኩም ኣዚና እናመስገና በዚ ንሰናበተኩም ሰላም።